ዝኾነ ሕብረተሰብ ኺላፍ ዘይብሉ የለን። حتى مجتمع الصحابة رضي الله عنهم ኺላፍ ነይርዎ እዩ። ግን እቲ ሽሙ እቲ ኺላፋትና ናህና ናብቶም ዓቕለኛታት ሰብ ክኸውን ከሎ፣ ምስኣቶም ክኸውን ከሎ፣ ንዓኣቶም ክርእይዎም እንታን ክመዝንዎም እንታን ዳኢመን እንሻኣላህ ክንድሕን ኢና። ላኪን እንድሕር ከፊትናዮ፣ እንድሕር ተኸፊቱ ኣብ ደይ ብጻሒ ከብጽሓና፣ ምሽ ውግእ ናብ ካብኡ ዝገደደ ከማን ከብጽሓና ክእል እዩ። ሱብሓነላህ። እንታይ እዮም ዝብልዎ? ምሳሌ ዓድና ክዛረቡ እንከለዉ፣ ዓሻ ዝተኸሎሲ ለባም ነይነቕሎ ብሉኻ። ከቢድ። ስለዚ እንድሕር ርኢናዮ ኣብ ኣፍሪቃ ውግእ ዘካይዳ ዘለዋ ድኹማት እየን፣ ብጣዕሚ ድኹማት እየን። ንምንታይ? ነቲ ኣቢልዎም ኣሸጊርዎም ዘሎ ስኒ ብቐስ ኢሎም ኮፍ ኢሎም ክፈትሕዎ ክእሉ እዮም። ግን እንታይ ይኸውን? እቲ ብደገ ደብሎም ዝደፍኦም ዘሎ እሱ ናቱ ጠቕሚ ስለ ዘለዎ ንዓቶም እተዉ ይብሎም፣ ንሕና እውን ክንሰደልኩም ኢና።